እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ። ሰላም ሰማዕትና ሰማዕት ሬድዮ ኤስቢኤስ። ኣብ ዝቕሩብ ዓመታት ኣብ ሃይራይስ ተባሂሉ ዝፍለጥ ናይ መንግስቲ ገዛውቲ ዝነብሩ ሕብረተሰብ ነዋሕቲ ርሻናት ዝነብሩሉ ማለት እዩ ናይ መንግስቲ ገዛውቲ ንክወፁ ትእዛዝ ተመሓላሊፉ ነይሩ። ብኡ መሰረት ድማ ካብቲ ዝነብርዎ ንነዊሕ ዓመታት ዝነበርዎ ደቆምን ደቂ ደቆምን ዝረኣይሉ ገሊኦም ማለት እዩ ንክወፁ ናይ መወዳእታ ናብ ፍርዲ ተመሓላሊፉሉ ዝቀነየ ቅነ ኢና ዘለና። ብዛዕባ እዚ ዝምልከት ክከታተሎ ዝፀንሐ ጋዜጠኛ ብርሃን እስማዒል ክከታተሎ ኣብቲ ቤት ፍርዲ እውን ውዒሉ ዘሎ ማዓንቲ እንታይ ኮይኑ ካብቲ መጀመርታ ክሳብ ሕጂ በፂሕዎ ዘሎ ኩነታት ከዓ ኣለና እዩ። ሕራይ ጋዜጠኛ ብርሃን የቀኒለይ ከም ወትሩ። ካብቲ መጀመርያ ክንብገስ ካብ መዓስ እዩ እዚ ጉዳይ እዚ ብፍላይ ድማ ሶማልያውያን፣ ኤርትራውያን፣ ካልኦት ኢትዮጵያውያን ብብዝሒ ኣፍሪቃውያን እውን ዝነብርሉ ገዛውቲ ኢና ንዛረብ ዘለና። ብቐጥታ እውን ነቲ ናህና ኮሚኒቲ እውን ትንክፎ ስለ ዝኾነ ኢና ንልዕሎ ዘለና ሞ ካብ መሰረቱ ብኸመይ ተበጊሱ እዚ ጉዳይ ካብ እቲ ድሕረ ባይትኡ ክትዕለኒ ሞ ድሕሪኡ ተበፂሑ ዘሎ ውሳኔ ድማ ክንከይ በየነ የቀኒየለይ ከምኡውን ሰላም ንዓኻን ሰማዕትኻን። ከምቲ ዝገለፅካዮ እዩ እዚ ብፓብሊክ ሃውሲን ዝፍለጥ ዓበይቲ ፕላሶታት ንልዕሊ 56 ዓመት ከም ፓብሊክ ሃውሲን ይፍለጥ። እሱ ከዓ ናይ ብመንግስቲ ዝውነም ኮይኑ ትካረዮ መንበሪ ገዛ እዩ ማለት እዩ። ሕጂ ግዜ ናይ መንግስቲ ዳንኤል ኣንድሮ ኣብ ዝነበረሉ ግዜ ዳርጋ ቅድሚ 4 ዓመት ኣቢሉ እዚ ጉዳይ እዚ መዛረቢ ጉዳይ ኮይኑ ኩሉ እቲ ሃይራይዝ ኣብ ቪክቶሪያ ዘሎተን 44 ታወርስ ክፈርሳ መደብ ወሲዱ ብመንግስቲ። ሕጂ ኣሽሓት ንበርሲ ስለ ዘለዎ ነዚኦም ከዓ መተካእታ ቦታ መንበሪ ክወሃቦም ኣለዎ ዝብል ውሳኒ እውን ተወሲዱ። ንገለ ሰባት እውን ኦሬዲ ካብቲ ቦታ ክጉዕዙ ከም ዘለዎም ገለ ቢልዲ እውን ፈፂምካ ነባሪ ዘይብሉን ኣብነት እዛ ኣብ ኒክልሰን ስትሪት እትርከብ ሃይራይዝ ቢልዲን ንሳ ኦሬዲ ንብርትናታ ኩሎም ኣብ ካልእ ቦታ ክጉዕዙ ከም ዘለዎም ተገይሩ። ሕጂ ግን እዚ ጉዳይ እዚ ኣብዚ ኖርዝ ገፁ ምስ መፀአ ብፍላይ እዚ ኣብ ኖርዝ ሜልበርን ዘሎ ቢልዲን ከምኡውን ኣብ ፍላሚንተን ኣብ ኪንዝንተን ዘሎ እዚ ጉዳይ እዚ ናይ ብሓቂ ኣዘራቦ ኮይኑ ምክንያቱ እቲ ኮሚኒቲ ብፍላይ ኣብዚ ቢልዲን እዚ ንነዊሕ ዓመታት ንልዕሊ 30 ዓመት ገሊኡ ን35 ዓመት ዝተቐመጥዎ ቦታ እሞ ደቆምን ደቂ ደቆምን ዝረኣይሉ ቦታ ኮይኑ ኣብቲ ከባቢኡ ከዓ ከም ኮሚኒቲ ዓበይቲ ኢንቨስትመንት ዝተገይሩ ንኣብነት ከምዚ እዚ ብሶማላውያን ዝውነን ሞስክ ኣብ ባውንደር ሮድ ዝርከብ ልዕሊ 2,000,000 ዋግኡ ኣብቲ እዋንቲ ማለት እዩ ቅድሚ 15 ዓመት ክገዝእዎን ከለዉ እሞቲ ኮሚኒቲ ናብርኡ ዌል ስታብሊሽድ ኮይኑ እዚ ውሳኔ እዚ ምስ መፀ ሕጂ እቲ ኮሚኒቲ ኣንጻር እዚ ጉዳይ እዚ ምንቅስቃስ ኣብዚ ከቋርፀካ ብርሃን ሕጂ መተካእታ ተዋሂቦም ዲነዞም ካብኡ ንነዊሕ ዓመታት ዝነበሩ እሞ ክወፁ ተባሂሎም ዘለዉ መተካእታ ገዛውቲ ግን ተዋሂቦም ድዩ ንምንታይ እዮም ከዝቃወሞ ዘለዉ? እቲ መተካእታ ገዛውቲ ይውሃቦም ኣሎ። እቲ ሽግር ኣበይ ኸውን ኣበይ መፃሉ ሕጂ እቲ ጉዳይ እንታይ ኮይኑ መስለካ ሜይንሊ ከም ኣብቲ ሰብኣዊ መሰላት ኣብኡ ዘተኮረ ኮይኑ ካብ ናይ ገዛ ምቕያር ዘይኮነ ሲ እዚ ሕብረተሰብ እዚ እዞም ሰባት እዚኦም ከም ሰባት ኣብዚ ቦታ ዝነዊሕ ዓመታት ንቢሮም ምስቲ ከባቢ ፅቡቅ ሌላ ዘለዎም ከምኡውን ገለ ኢንቨስትመንትስ ከም ስሞል ቢዝነስ ዝገበሩ ትምህርቲ ደቆም ይኹን ከምቲ ዝበልኩካ ደቆም ደቂ ደቆም ዝተወለዱሉ ቦታ ብምዃኑ ሲ ሕጂስ እዚ ሕብረተሰብ እዚ እንትዳ ክጋዓዝ ኮይኑ ኩሉ ብሓንቲ ካልእ ቢልዲን ኣይኮነን ዝወስዶ ዘለዎ ኩሉ ገሊኡ ኖርዝ ገሊኡ ወይ ስፋሕ ብትን እዩ ዝኣትዎ ዘሎ። ሕጂ እቲ ናይ ኮሚኒቲ እቲ ናይ ብሓባር ዝነብርዎ ዝነበሮ ይፍንጥሕ ኣሎ ማለት እዩ ይፍንጥሕ ኣሎ። ኣብዚ ሕጂ ቶም ሎዌርስ እውን ኣብ ዝሓለፈ 2 መዓልቲ ኣብቲ ኮርት ንሲኢኦ ናይ ቪክቶሪያ ሃውስስ በዚአን ጉዳያት እዚአን ኣብዛ ናይ ሂማን ራይት ኢሽም ፅቂጦም ዝዛረቡ ነይሮም። ስለዚ ካብዚ ተበጊሶም ናብ ቤት ፍርዲ ተኸይዱ ማለት እዩ? መን እዩ ሕጂ ነቲ ጉዳይ ኣብ ቤት ፍርዲ ዝወስዶ ዘሎ? እቲ ጉዳይ ኣብ ቤት ፍርዲ ዝወስዶ ዘሎ እቶም ተቐማጦ ኣክቲቪስት ኣብቲ ሃውሲንግ ኮሚሽን ዝርከቡ ብኣይኤምሲኤ እዞም ኢነር ሌጋል ኤድ ሜልበርን ዝበሃሉ ብኦም ባክ ተገይሩ ልዕሊ 10 ተጣበቕቲ ሕጋውያን ወይ ሎየርስ ነዚ ጉዳይ እዚ ንክልተ መዓልቲ ኣብ ቤት ፍርዲ ከምቲ ኣብ ምእቶ ዝበልካዮ ሎሚ መደምደምታ ናቱ ነይሩ። እንታይ ውፅኢት ተረኺቡ ሕጂ?
ቅድሚ ኣብቲ ውፅኢት ምእታውና እዚ ነዚ ጉዳይ ዘንቀሳቅስ ዘሎ ኣብነት ኣብ ናይ ኖርዝ ኤርያ ባሪህ መንእሰይ ኤርትራዊ ንሱ ተተሓሒዙ ኣሎ ከም መራሒ ናይቲ ጉዳይ። ናይ ሪክመንድ እውን ናቶም ወክልቲ ኣለዎ፣ ናይቶም ካልኦት ስቴትስ ከዓ ከምኡ ናቶም ወክልቲ ኣለዎ። ሕጂ እንታይ እዩ ናይ ሓባር ምንቅስቃስ ናይቶም ተቐማጦ ኣብዚ ቦታ እዚ እቲ ጉዳይ ሕጂ ግን መይንሊ እዘን ዝበልኩ ካ ሰለስተ ዓበይቲ ቢልዲን 12 ፎላን ኮርት 33 ኣልፍሬድ ስትሪት ከምኡውን 120 ሬስኮርስ ሮድ ወይ 126 ሬስኮርስ ሮድ እዚአን ሰለስተ እዚአን ሕጂ ክፈርሳ ተባሂሉ ስለእቲ መደብ ናይ 10 ዓመት እዩ ንኩሉ ንምፍራስ። ሕጂ ግን እዚአን ሕጂ ክፈርሳ ዘለዎን ብመደብ ተተሓሒዞሞ ዘለዎ እዚአን ሰለስተ እዚአን እየን እሞ እዚ ሽግራት እዚ ከይተኣለየስ ከመይ ገርና ንሕና ኣብ ምፍራስ ዝበፅሕ ኣለና ዝብል እዩ። ንሱ ከዓ መሰላት ናይቲ ነባሪ ኣይተሓለወን ከምኡውን ብጉቡእ ኣይተሓተቱን ይብሉ ነይሮም እቶም ነበርቲ ሲ ናቶም ሓሳብ ሲ ኣይተወስተን ወይ ርእቶ ኣይተወስተን ኣብ ግምት ወላ እውን ኣነ ትማለ እቲ ሲኦ ምስተሓተ ዝምልሶ ዝነበረ ንስኻ ሕቶታት ሓቲትካ ግን ተሓቲትካ ዶ ብነበርቲ ኢሎሞ ወይ ክሓቱ ዕድል ሂብካ ዶ ኣይሃብኩን ኢሉ ብመልሓሱ ኣብቲ ቤት ፍርዲ ሕጂ በዚኦም ተተሓሒዞሞ ዘለዉ። እቲ ጉዳይ ኣብቲ ራይት ባስ ከም ዘሎ እዩ ዝመስል። ሕጂ ሎሚ እቲ ፋይናል ፍርዲ ዝተወሰደ ፍርዲ ዘይኮነሲ ንሓደ ወርሒ ዕድል እቲ ቤት ፍርዲ ምስቶም ሎዌርስ ኮይኑ እታ ዶኩመንትስ በቲ ካቢኔት ዝተፈረመት ወይ እውን እታ ብካቢኔት ቀሪባ ብኡ በቲ ሲኢኦ ጥራሕ ዝተፈረመት እሞ ከዓ ብዙሕ ነገራት ኣብ ውሽጣ ንሱ ዘይፈልጦ ትማሊ ምስ ተመለሶዎን ምስ ተሓተተዎን ዘይምልሶ ዝነበረ ሕቶታት ነይርዎ። ንኣብነት እቲ ነበርቲ ከም ዝተሓተቱ ትፈልጥ ዶ ነርካ? ኖ ኣይፈልጥን ነረ። ኣብቲ ዶኩሜንት ግን በሪሙ ኣሎ ከም ዝፈልጥ። ሕጂ ብዙሕ ምወቕዓት ተረኪቦዎ ስለ ዘሎ እቲ ቤት ፍርዲ ሎሚ ናይ ሓደ ወርሒ ግዜ ጠሊቡሎ ነታ ዶኩሜንት እቲኣ ካብቲ ከቢኔት ብካልእ ፈራዳይ ማለት እዩ በዛ ተተሓሒዛቶ ዝነበረት ፈራዲ ዘይኮነ ካልእ ፈራዳይ ነቲ ጉዳይ ነቲ ፋይል ከፊቱ ከም ብሓዲስ እንታይ እዩ ትጌጋ ኣበይ ትጌጋ ከም ዝነበረ ንምርኣዩ ድሮ ግን ገለ ነበርቲ ወረቀት ተዋሂቦም ኣሎ ንክወፁ መስለኒስ እዚኦም ናይዞም ጉዳይ እዚኦም ናይዞም ሰባት እዚኣቶም ናይዞም ወረቀት ተዋሂቦም ዘለውን ፈራዲት ሎሚ ካብቲ ዘቅረበቶ ፍርዲ እንታይ ኢላ ካብቲ ዝወሰደቶ ውሳኔ ኢላ እቶም ደብዳቤ ዝመፀኩም ክሳብ ሎም ንኮ ይኹን ወላ ትማሉ ዋላ ብቅ ትማሊ እዚ ደብዳቤታት እዚ ከምዘይመፀኩም ጌርኩም ቁፀሩ ወኢላ እቶም ክሳብ ካብ ቤት ፍርዲ ትሰምዑ ዝኮነ ሰብ ካብ ገዝኡ ከይወፅእ ወላ ደብዳቤ ካብ ሃውሲ ንትመፅኢኩም ኢሉ እዚ ውሳኔ እዚ ወሲዳ እዚ ውሳኔ ዝሓሊፉ ሎሚ ኣብቲ ቤት ፍርዲ ሓደ ካብቲ ዓወታት ማለት እዩ ትሑ ዝኮነ ዓወት እዚ ግን ክሳብ ክንደይ ኣተኣማማኒ ንቀፃሊ ማለት ንሓደ ወርሒ እዩ ክምርመር እዩ ተገይሩ ዘሎ እምበር ክሳብ ክንደይ እቲ ኮሚኒቲ እቲ ማሕበረሰብኡ ዘሎ ይተኣማመን ማለት እዩ ከምቲ ዝጠልብዎ ዘለዎ ኣብ ክፀንሑ እዩ ንኩሉ ግዜ በቲ ሓደ ወገን ድማ መንግስቲ ድማ ከፍርሶ እዩ ዝደሊ ዘሎ ምክንያቱ ብሓድሽ ክሰርሖ ስለ ዝደሊ ዘሎ። ስለዚ ኣብዚ ኣበይ እቲ ዕርቂ ክመፅእ ማለት እዩ እቲ ዕርቂ ኣበይ እዩ? ንኣብነት ሕጂ ከም ኣብነት ትባሃል ማለት እዩ ገና ዲሲዥን ዘይተወሰደሉ ከምቲ ዝበናዮ ብዙሕ ዶኩሜንት ሳሎ በቲ ፍት ፍርዲ ክሪኦ ዝደሊ ዘሎ ጉዳያት ምስቲ ጉዳይ ዝተኣሳሰረ ማለት እዩ። ግን እዞም ፈፂምካ ኣይንወፅእን ወይ እውን እዞም ክወፁ የብሎምን ዝበሃሉ ዘለዉ እዚ ክሳብ ክንደይ የተኣማምን እዚ ዝተወሰደ ውሳኔ ዝበልካዮ ሓቂ እዩ። ግን ትማሊ እታ ፈራዲት ካብቲ ሜንሽን ዝገበረቶ ከምኡውን በቶም ሎዌር ዝቀርብ ዝነበረ እንታይ እዩ ገለገለ ቢልዲንሲ ኣብ ኮንስደሬሽን ክኣት ኣለዎ ከም ዘለዎ ሞደርን ምምሕያሽ ተገይሩሉ እቲ ሰብቦትኡ ክነብር እዋ እዚኣ እውን ትማሊ ተላዒላ ነራ ኣብቲ ቤት ፍርድ ማለት እዩ። ካልእ ኣማራፂ ኸ ክሓቱ ይከኣሉ ንኣብነት እቶም ኣብኡ ዝነበሩ ብሓንሳብ ኣብ ሓደ ከባቢ ክነብርሉ ዝኽእሉ ኩነታት ክፍጠር ኣይተኸኣለ እንዲ ኮይኑ ወይስ ሕቶ ይቀረበ እንዲ እንታይ እዩ? ኖኖ እዚ ጠብዓ ከምቲ ዝበልኩ ከ መብዛሕትኡ ሕጂ ንኣብነት ሓደ 1ሓደ 2ሽሕ ወይ እውን ብኣምኣ ዝቁጠሩ ሰባት ዝቕመጥዎ ዝነበሩ ቦታ ከምኡ ልካ የለን ከምኡ ጥራሕ ዘይ ሓደ ቢልድን ጥራሕ ዘይኮነ ሲ ንባዕሉ ኣብ ሓደ ሳበር ቡና ይሰድዎምን እዮም ዘለዉ ኮ ካልእ እውን ዝቀምዎ ነገር ኣሎ ከም ዝበልካዮ መሳጊድ ኩሉ ክእል ወይ ቤተ ፀሎት ኩሉ ክእል ጉዳይ ኣሎ ናይ ዶክተርካ ጉዳይ ኣሎ ናይ ትምህርቲ ናይ ደቅካ ጉዳይ ኣሎ ሕብረተሰብዊ ምትእሳራብቲ ን3ላ ዓመት 35 ዓመት ትነብረሉ ዝነበርካ ቦታ ኣሎ። ሕጂ ሪሊ ኣነቲ ደስ ዝበለኒ ብቲ ቤት ፍርዲ እቶም ሎዌርስ መይንሊ ኣብቲ ሂማን ራይት ሳይድ ናይቲ ጉዳይ
ናይ ብሓቂ ፅቡቅ ገይሮም ተተሓሒዞም ኣለዉ። ክሳብ ክንደይ እውን ነቶም ነበርቲ በዛ ኣገባብ እዚ ክውፅኦም ዝፍትኑ ዘለዉ ሲ ስምብራት ናቱ ኣብቶም ቆልዖም እንታይ ክኾኑ እዩ ዝብል እውን ተባሂሉ ነይሩ። ሕጂ እቲ ጉዳይ ቀሊል ኣይኮነን። ክሳብ ክንደይ ግዜ ክወስድ እዩ ግን ሁኖስ ከምቲ ትፈልጦ ሕጂ ብሓፈሻ ክትሪኦ ከለካ ክሳብ ክንደይ ፅልዋ ኣለዉ ብትናና ማሕበረሰብ ኢትዮጵያውያን፣ ኤርትራውያን፣ ሱዳናውያን ከምኡን ሶማል ክህሉ ስለ ዝኽእሉ እቶም ዝበዝሑ ሶም እዮም ኢልና ክንሓስብ ንኽእል ዶ? እቲ ከባቢ ዝነብሩ ኣብቲ ከባቢ ዝነብሩ ደፍነትሊ መብዛሕትኡ እቲ ከባቢ እቲ ዝነብሮ ካብ ኢስት ኣፍሪካ እዮም ከምተን ዘን ዝበልካዮን ዓድታት ማለት እዩ ኤርትራ፣ ኢትዮጵያ፣ ሱዳን ከምኡውን ሶማል፣ ጅቡቲ። ስለዚ ንዓና ከም ኣፍሪካን ኮሚኒቲስ ኢት ኣፌክት ኣዝ ዳይረክትሊ ንሕና ኢናቶም ቀንዲ ካብቶም ነበርቲ ነዚ ጉዳይ እንታሽም ዝገብረና ዝሓሴልና ማለት እዩ። እቲ ኮሚኒቲ ግን ብኡ መጠን ኢንቮልቭድ ድዩ ማለት ገሊኡ ብፍላይ ካብ ኢስት ኣፍሪካ ዝመፅእ ሕብረተሰብ ኣብ ከምዚ ልኡም እዩ ወይ ከዓ ብዙሕ ክስታይ ኣይዋሳእን እዩ ዝበሃል ዘረባ ኣሎሞ ከም ዝበልካ በሪህ ካብቲ ናህና ኮሚኒቲ ብንጥፈት ዝሳትፍ ከም ዘሎ ገሊፅካ ካልኦት ከ ክሳብ ክንደይ ይከታተልዎ ኣሎ እቲ ማሕበረሰብ ብሓፈሻ? ሕጂ ብሓፈሻ ብፐርሶናል ኣቴንዳንስ እንተርኢና ሓቂ ሓይሽቲ ዝነበረ ሰብ እቶም ነቲ ጉዳይ ሳፖርት ዝገብሩ ወፃእተኛታት ወይ እውን ኣብቲ ከባቢ ዘይነብሩ ንሶም ይበዝሑ ነይሮም ኣብቲ ቤት ፍርዲ ብዝሓለፈ ክልተ መዓልቲ። እዚ ናይ ኣቴንዳንስ ጉዳይ ጠብዓ ኣብ ዊክ ደይስ ንኣብነት ኣሸጋሪ እዩ። ብዙሕ ሰብ ብስራሕ ብትምህርቲ ብገለ ምትእሳር ክህሉ ይኽእል እዩ፣ ግን ሪፕሬዘንታቲቭ ክህልወካ ብጣዕሚ ኣገዳሲ እዩ። ንሕና ወላ ሽምና እውን ኣብቲ ትማሊ ኣብቲ ሙራፍዓ ዝግበር ዝነበረ ወይ በቶም መሓሚን በቶም ለዊርስ ሜንሽን ክገብሩ ከለዉ እቶም ነበርቲ ኣብቲ ቦታ ንኣብነት ፍሮም ኤርትሪያን ኮሚኒቲ ን ኢትዮጵያን ኮሚኒቲ ኤርትሪያን ኮሚኒቲ ን ኢትዮጵያን ኮሚኒቲ እቲ ሽምናሲ ተፀኒሒ ደጋገም ነይሩ እቲ ኣብቲ ቃል ናይቶም ለዊርስ እዚ ንባዕሉ ሓደ ዓብዪ ጭብጢ እዩ እቲ ቁፅሪ። ስለዚ ጥልዋ ኣለዎ ዶ ሕጂ ብብዝሒ እቲ ኮሚኒቲ እንተዝሳተፍ ነቲ ጉዳይ ናብቲ ዝደልዮ እቲ ኮሚኒቲ ከምርሕ እንታይ ጥልዋ ኣለዎ? ኣብ መፃኢ ክንታይ እዮም ክገብሩ ዝግብኦም ብሓፈሻቶም ነበርቲ? ሕጂ ካብቲ ዘድሊ እንታይ ይመስለካ? ንኣብነት ካብቶም ነበርቲ ዘድሊ ዝከኣል መጠን ኣብ ከምዚ ዓይነት ቤት ፍርዲ ናይ ምምፃእ ዕድል ክወሃብ እንከሎ እታ ሩም 67 ጥራያት ግን እቲ ጎደና ንባዕሉ ተባለ ሕጂ ቻናል 7 ቻናል 9 ኣብኡ ነይረ ኣብቲ ጎደና ተጠሊዐ ነይረ። ሕጂ ብቁፅሪ ብዙሕ ክትመፅእ ከለካ ንባዕሉ ሓደ ነቲ ቤት ፍርዲ ሳይ ናይ ክሳብ ክንደይ እዚ ሽግር ከም ዘለዎ ዘርኢ እዩ። ነቲ ጉዳይ ካ እውን ብዝያዳ ኣተኩሮን ኣገዳስነትን ይህቦ ኣብ ርእሲኡ ንባዕሉ ናይ ፖሊስ ምምፃእ ክድሊ እንተዳ ቁፅሪ ብዙሕ ክህሉ ኮይኑ ናይ ጎደና ጠጠሙ ባል ክመፅ እዩ ኢንዳይረክትሊ ካብ ፍርዲ ጥራሕ ዘይከውን ወይ ንቤት ፍርዲ ምካድ ጥራሕ ዘይከውን ሲ ብሓፈሻ ሴም ታይም ህዝቢ ክሪኦ ዲሚኒስትሬሽን ኤግንስዋስ ሃፕኒን ስለዚ እንታይ ከተ መሓላልፍ ነቲ ማሕበረሰብ ብሓፈሻ ኣብቲ ዝመፅ ብሓፈሻ እንታይ ክብል ይደሊ መስለካ ናይ ግድን ኣይኮነን ኣብነት ኣብቲ ቦታ እዳ ዘይጥዕመና ኮይኑ ክመፅእ ግን ኦን ስትሪም ላይ ንኣብነት ላይፍ ነይሩ ሕጂት ቤት ፍርዲ ትማሊ ይኹን ሎሚ ይኹን ላይፍ ነይሩ እቲ ንባዕሉ ላይፍ ምክትታልካ ውን ግዳስነት እዩ ዝርኢ ከምኡውን ሕቶ ይኹን ኮሜንት እንተሃልየካ ውን ኦንላይን ክተመሓላልፍ ትኽእል ኢካ ሎሚ ሳ ቴክኖሎጂ ዝተሰእነ ነገር የለን ግን ክንከታተል ኣለና ብፍላይ ብፍላይ ኩሉ እቲ ኮሚኒቲ ሬድዮ ስዝቕነዚ ብዛዕባ እዚ ጉዳይ እዩ ክዛረብ ስለዚ ክንከታተል ኣገዳሲ እዩ ከምኡውን ርእቶናን ሓሳብና ክህብ ኣለና ኣብቲ ዝኸይ ዘሎ ጉዳያት መስለኒ እቲ ዘጉድ ቻንስ እዚ ሽግር ኣለኒ እሞ ካብዚ ኣደ ወፂዕ ኣሎ ኮኢልካ ምዝራብ ተዓሉን ተዋግኣሉን ባይታ ተረኺቡ እዚ እቲ ምክፋል ኣገዳስነት ኣለዎ ይብላኒ። ይቀኒለይ ጋዜጠኛ ብርሃን እስማዒል ኣብ መፃኢ እውን እንዳተኸታተልና ክንሓተካ ኢና ወይ እውን ብኣካል መፂና እውን ነቲ ነገር ክንከታተሎ ኢና ኣብ መፃኢ እንታይ ውሳኒ ከም ዝውሰን በቲ ቤት ፍርድ እውን ክንሪኦ ኢና ማለት እዩ ድሕሪ ወርሒ ማለት እዩ። ይቀኒለይ ብርሃን ይቀኒለይ ቤኒ ማሕበረሰብኩም ዘተኹም ኤስቢኤስ ትግርኛ